فيلمنا جمرة جماجم مكسيكو فالنتين ستار حدن إشي قرعنا لاليناي بقون زغيد زنوره أبون فالنتين جون برافو دما أو هيوت انتاي كم زغت من الناس لزين فلت كل جيزة فرحتون غغت من جيجنا نخونن نبارتاتو عن سمت أو حدا قاتامي جون برافو نفالنتين زالت أدفار ودن مقوار تراي كا حدا قدل نفط بحري شندو جوني ندحر دا فرحتات كقديم كاقت إمكايوم نخد سعرو ميكي تشجره كان دحر كقوت مخاقلوون كندو يخودو خاني لو يزامن جنزو مقاط أمتات زيوم نفالنتين زواء سفرح يقورو ومبر اتنا مفرح تشجرو فتسيمو يفتحولون دحر إسراح مشي عمت نإشيك والعزنا رفالنتين أفتخت ما خبز فلوتو قدامو جنجن تحدي يخون أو زجيزي نخمرت تطويولن أو قدمي متصن حتو قالي دكس فالنتين أو جماجم مكسيكو أو زحزقت مؤن ورا والد كاو أمريكا طبوق جيزان محلاف زمت أصل زنورا ستوسنا جيزا محلاف حليفو من موسانا نجر مسأنا يجبر نيرو جن حدا نجوه بقول عتخيو وخا على تخطس إنكلو زي تتبع جولة مت جولي كل ما حدا عمت فالنتين نسخنا متجمران نعمت الرشان فقري إخيلو كابز شودنا والد حنتئة جنو زقات أمي فالنتين وني تشويدو مغنياتو تحقيقات مصيا زلا هصان قولو مخانه انا جيراتو كم سو قولات مدقاز حليفو بزعوا بونت منم زي فلت فالنتين قول كايات في الزروه اذن توشع مقدم صيانيرا اذا خاف سقلقلالو هصان هيوتو تغير مخاناون فصيمو يفلطن فالنتين إذا هتصام قولكم زي كونت ناتخات عنكلو تطو تبلومو نزي تاكس خفلو أستر تأرجينيه كادويلا إتهاتسانن بورسان حدي قالو نفتا مكينا قص تخيد جن فالنتين جولي تهاتسان مسؤو قديفا كم زت أفقد ستردو دحر فرق ساعتيو خمس قبر تفقيوه ناتجنا نغنكلوون إتن كل تمسؤو زحدا والد داي فرق أيرنا لي خدا بزحن كيت صنحت جوليون كاب إيربورت دولمو فالنتين يلعلا إتهاتسان كونيلا مسؤو قديفا تخمز خدت بمنزاز أدن مخان سلزي تداليت أبو مخانو فليتو بدن بنخنكا أخوان تقدسو نخعويان حدا رايلا فالنتين نزحتهم نور حطوطات ملسنكي هابت بفتنة تتسلك عطياتو قويانا أيرات سكال جن فالنتين نا أمريكا نا لوس أنجلس كم تملس لا سلز بلتا نخركوا اتهاتس أنا موتور سقيلو نافتي إيربورت بفتنة تخيد أو ترقات صنحو مخاين بتلفلاف النحلفة أفتي إيربورت تخكلنيا ساعات ولا يبصح حدا أمبر نسكن دا دونجيو سلز نوره جولي نا أيرانا تسقلت زي كريئة كالي إزغورو نغاري نورن فالنتين جوليني أمريكا على حديقاتو تملس دأمبر نزاما قد بهال هتسان أبو خوين نخعبي دلوي نورن نزا هتسان حيزو ني أمريكا خيدو نجول قاليشو نخملس لادما نقعزو مدلاي الجمر دحرستو السنة دقايق كلن زجنجنن أمريكاويان والد لإخنالو زنورا دودا بيثاثنا قلاوته كاو جولي تسديدو زنورا دودا بيركب أوشتي فوتو لا بدحرتا فوتو دما أو لوس أنجلس نايزركب عبي هوتيل شملو إذن إشيهين تترايحيزو نماغا حقيفو بأقرون أمريكا قعزو يجمر ناي فالنتين كمكسيكون أمريكا شقرو دوب زنويرة قعزو حقاو يكونن بزح فتناتات ولا ينبروو هل يخوص لزنويرة مسكاروت زي حقاويان مكسيكاويان توقعستي بسلام لأمريكا يأتي فالنتين نجولي نغرق إذا فوتو تراي تعاتيقو نافتو هوتيل خيدمو أو قرميو نصون حساب جولي تفلق تخويني حدد جن فالنتين كاولاتين وطيقة بزعوا إنجليز فولتو تأمر سلازين ورو اتلو أختو كافت زحاسو زبالت أخبيت كويني تنح فالنتين ناتن كساقصفت وشت هوتيل نجولي نخقلشا نماجي أحدنا ينورت مقامت أخفلي قديفوا ناتن كساقصي تنح هندو الدما مزحد فرانك زبال فلوت فيلم برودوسر يراخب فالنتين مس فرانك خوقعنا موكران كلو بتو مشكوت يتمتمو ماجي ناتو فحقوت نفت حدا جنيا محمد سنة قربت يريا قالوا نفت محمد سخطأت مخانا مزرعيهون يوتو حدا قاتيو قالوا نمحلاي كافت عسراي دورو فوق زليلو نفت وشت محمد سيأتمو نماقو نفت خكلنيا ساعات يدحنا إذا تأمراو تقارزي ستانت مانز إليش سنورة فرانك بتعمي يدن نقومو سرحتن يوخونو نقوطر نفالنتين يحطو ستانت مان مالت أفت فيلم قريتها نتوانا تواسا أي وكيلو اتخبتن حدا جنيان مكسقاسات قرأت زقبر هيوتو حدا غازة اتساويو فالنتين إذا سرح معرغن دي حماق مخونو سلز فلته قاسا قانا ريت انح فرانك دما ما قوالو مخانا مسفلتت باقيرو خفرار حي جمر نسخا انكليش زي تخيل مكسيكاوي خا إذا قولع خعا قلت أمريكاوي تمثل اندحر دقا نسخا مزا أمريكاوي تتسانتا تتحيزكا خعني تتساون تزجوي زي حقاو مكسيكاوي تهايلكا كساموت كفردك يا خليلي فرارحو فالنتين إذا قولو خوفي لو خسام عنكلو اتسرح زي مقبال كالي ممارت اينورون أو لعلزي نجو لخصا زرخوا نماغزنكا خوا نسيو زدك سلا جزان زغلوا مجون سلازي ولخعة اتسرح نعم ترشا ممارت يخون
ግዜ ክሓልፍ እንከሎ ቫላንቲን ንጁሊ ምእላሽ ኣቕቢፅዎ ማጊ ከም ጓሉ እናተንከባኸበ ሕጉስቲ ህፃን ገይሩ እናዕበያ ንሪኦ። ቫላንቲን ንጓሉ ማጊ እምብን ኖኖን ማል ስለ ዘይፈልጥ ዝደለየቶ ነገር እናገዝአ ገዝኦም ካብ መንበሪ ህፃውንቲ መሐብሐቢ ቦታ እዩ ዝመስል። ህፃውንቲ መጫወቲ ዘይትርእየላ ኣንጎሎን ስእልታት ዘይተሰኣለየላ መንደቕን የላን። ቫላንታይን ካብ ስራሕ ዝተረፈ ሰዓቱ ምሳሓ ሓደ ዓይነት ፒጃማ ተኸዲኑ እናተጫወተን ዝተፈላለዩ ፈተነታት እናገበረን እዩ ዝውዕል። ጓሉ ማጊ 7 ዓመታ ከኣኽላ እንከሎ ቫላንታይን ኣብ ሆሊውድ ካብ ዘለዉ ፍሉጣት ስታንትማን ሓደ ይኸውን። እዚ ኩሉ ግን ብዘይ ማጊ ፈፂሞ ይምግበሮን። ምክንያቱ ማጊ ንስራሕ ሒዝዋ ዝኸይድ ጓሉ ጥራይ ዘይኮነትስ ኣተርጓሚቱ፣ ኣሰልጣኒቱ፣ ማናጀሩን ተኸራኻሪቱን እያ። ግን ማጊ እዚ ጥራይ ኩነት እንትገብር ቫላንቲን ናይ ሓደ ናይ ስታንት ስሩሕ ክበርሕ እንከሎ ዝተፈላለዩ ቃላትና ነገረት ክተበረታትዖ ትሞክር። ምሽክናይ ቫላንቲን ጓሉ ዝበሎ ተኣሚኑ ሓደገኛ ቀረፃታት ይገብር እሞ ተጎዲኡ ክወድቕ እንከሎ እትሕክሞ እውን ንሳ እያ። ግን ማጊ ኣብ ናይ ትምህርቲ መዓልታ ምስ ኣቦኣ ናብ ስራሕ ኣይትኸይድን። ኣብቲ ኣፓርቶምኦም ክትተርፍ እንከላ ድማ እታ ጃክ ትበሃል ጎረቤቶምን ናይ ቫላንታይን ጊዛዊት ፍቕረኛን እናሓለይታ ትተርፍ። ምስ ናይ ካልኦት ኣብ ኣሜሪካ ዝዓብዩ ህፃውንቲ ተረኣኢኻ ናይ ማጊ ህይወት ኣብ መፅሓፍን ፊልምን ነበርያን ነበረን እንሰምዖ ታሪክ እምበር ሓቀኛ ህይወት ኣይመስልን። ኣቦ ሓጎኺ እቲ ናይ ኣሜሪካ ፍሉጥ ተዋሳኢ ጆኒ ዲፒሊ እዩ ዝነግራ። ባዕሉ ዝፈጥሮም ታሪኻትና ነገሮ እውን ኣቦ ሓጎይ ናይ መጠረሻ ጅግና እዩ ነይሩ ኢሉ ይነግራ። ማጊ እዞም ታሪኻት ሓንቲ መዓልቲ ጠርጢራቶም ኣይትፈልጥን። ኣብ ክንድኡ ክትበልዕን ክትድቅስን እንከላ ደጋጊሙ ንኽነግራ እያ ትሓቶ። ሓደ መዓልቲ ቀረፃ ወዲኦም ንገዝኦም ክምለሱ እንከለዉ ቫላንታይንና ማጊ ጁሊ ዝሰደደህሎም ደብዳቤ ይረኹ። ኣብ ሰዓት እዚ ማጊ ነዲኣ ብጣዕሚ ትናፍቕ ስለ ዝነበረት ኣዲኣ ደርብያታ ከም ዝኸደት ክነግራ ፈፂሙ ይደፈረን። ኩሉ ግዜ ድማ ንሳ ዝፀሓፈህላ እናምሰለ ዝተፈላለዩ ደብዳቤታት ካብ ዝተፈላለዩ ቦታታት ብተደጋጋሚ እናሓበአ ኣዲ ክሰድሃል ክናበለ ይህባ ነይሩ። እዞም ደብዳቤታት ጁሊ ሰሙን ሰሙን እናፀሓፈት ትሰዶምላ ምሲሉ እዩ ዝህባ። ንምንታይ ዘይትመፅእ ርአያ ከዘይፈልጥ ኢላ ንኸይትሓትት ድማ ዝተፈላለዩ ምክንያታት ኣብቲ ደብዳቤ ይሓውስ። ማጊ እውን በቶም ታሪኻት ንሶም ኣቢላ ኣዲኣ ንዓመታት ዘይትመፅእ ብስራሕ ተወጢራን ግዜ ኣብ ዝተፈላለዩ ክፋላት ዓለምና ተንቀሳቐሰት ስለ እትሕልፎን ምዃኑ ተኣምን። ኣብ ልዕሊ እዚ ቫላንታይን እታ ናይ ጁሊ ዝነበረቶ ሓንቲ ፎቶ ብደንቢ ገይሩ ቆርፃ እሞ ብዝተፈላለዩ ፍሉጣት ሰባትን ኣብ ዝተፈላለዩ ቦታታትን ዝተሰኣለት እናምሰለ ማጊ እቲ ሓቂ ከምዘይትፈልጦን ፈፂማ ከምዘይተጥርጥሮን እርግፀኛ ይኸውን። ሓደ መዓልቲ ቫላንታይን ንማጊ ሒዙ ንትምህርቲ ቤታ ክኸይድ እንከሎ እታ ዳይሬክተር ንሓያል ዘረባ ናብ ኦፊሳ ትፅውዖ። ለካ ቫላንታይን ንጁሊ ትምህርቲ ንዝተወሰኑ መዓልትታት ንክተቋርፅ ብተደጋጋሚ ይፈቕደላ ነይሩ። ሒዝዋ ናብ ናይ ፊልም ቀረፃ ክኸይድን ኣብ ገዛ ብምሳእ እናተጫወተ ንክውዕልን። ግን እዛ ዳይሬክተር ብዞም ቫላንታይን ዘቕርቦም ዝነበሩ ምክንያታት ፈፂማ ሕጉስቲ ኣይነበረትን። ናብ ቫላንታይን ቅርብ ኢላ ህይወታ ካብ ኖርማል ኣዝዩ ዝወፀ እዩ። ንስኻ ብዛዕባ ህይወት ተምህራ ዘለኻ ነገራት ካባኻ ተፈልያ ዘይሰርሑ ነገራት እዮም። ርእሳ ተበላሽዮ ኣለኻ ናብ ትክክለኛ ዓለም መለሳ ኢላ ድማ ትጭቕጭቆ። ግን እታ ዳይሬክተር እዚ ኩሉ ዝፍጠረሉ ምክንያት ብደንቢ ገይሩ ዝተረዳእ እዩ ዝመስል። ቫላንታይን ጓሉ ማጊ ኣደ ዘይብላ ኮይኑ ንኸይስማዕ ጥራይ ልዕሊ መጠን ይንከባኸባን ይሕውሕዋን እዩ ነይሩ። ኣብ ሰዓት እዚ ማጊ ናብ ክላስ ኣትያ ኣላ። ክንዲ ብሊኮት ዝኸውን ቺዝ ተሸኪማ ድማ ኣደይ ወርሒ በፂሓ ክትምለስ እንከላ ዝተማልአ ህለይ ቺዝ ኢላ ትነግሮም። እዚ ታሪክ እዚ ቫላንቲን ጓሉ ማጊ ኣደ ዘይብሌላ ንኸይተሓዝን ካብቶም ፈጢሩ ዝነግራ ታሪኻት ሓደ ምዃኑ ግልፂ ነገር እዩ። እቶም መማህርታ በቲ ታሪክ ተገሪሞም ዋላ እናሰሓቕዋ ማጊ ነቦኣ ብደንቢ ጌራ ስለ ተኣምኖ ፈፂማ ኣይጠርጠረትን። ኣብ ተመሳሳሊ ሰዓት ማጊ ከም ኣቦኣ ደፋርያ ትመስል። ብተደጋጋሚ ድማ ነቦኣ ፍርሓቱ ንክገጥም ብዙሓት ዝተፈላለዩ ፃዕርታት ትገብር ነይራ። ቫላንቲን ሕክምና ኸይዱ መርፍእ ንኽውጋእ ብጣዕሚ ይፈርሕ ስለ ዝነበረ ጥራይ ማጊ ናይ ግድን ምስኡ ኸይዳ ኣብ ጎኑ ኮፍ ክትብል ነይርዋ። ሓደ ዕለት ማጊ ካብቲ ክፍሊ ክትወፅእ እንከላ እቲ ዶክተር ንቫላንታይን ኣብ ውሽጢ ይትርፎሞ ሓደ መደንገፂ ነገር ይነግሮ። እኒ ናይ ጥዕና ጉዳይ ዋላ ምንም ኣይንስማዖዮ ዳ እምበር እቲ ዶክተር ንቫላንታይን ብዚ መድሓኒት እዚ መዓልታዊ ንገብሮ ኣለና ፃዕሪ ምንም ለውጦ የርእንሎ ኢሉ ይነግሮ እሞ ቫላንታይን ብሓዘን ገፁ ደብዚዙ ካብቲ ናይ ዶክተር ክፍሊ ይወፅእ። ካብቲ ዶክተር እዚ ልብኻ ዝሰብር ታሪክ ድሕሪ ምስማዕ ናይ ክልቲኦም ሞራል ንምንቕቓሕ ሒዝዋ ናብ ሓደ መዘናግዒ ቦታ ይኸይድ። ኣብቲ ቦታ ክልቲኦም ብጣዕሚ ደስ ዝብል ሓዘንካ ዘረስዕ ግዜ ዋላ እናሕለፉ ይፅንሑ ዳ እምበር ሓንቲ ሰበይቲ ንማጊ ምስ ጓላ ጋግያታ ክትሕዛን ከላ ብጣዕሚ ትሓዝን። እዚ ኣጋጣሚ እቲ ትምህርቲ ቤት ዘሕልፎ ዘላ ችግር ንኽዝክር ይገብራ እሞ ነቦኣ ብዛዕባ ዝገጥሞ ኣለዉ ነገራት ትነግሮ። እቶም ደቂ ክላሳ ኣዲኣ ፈፂማ ተረኣያ ስለ ዘይትፈልጥ ጥራይ ሳንታ ክሎዝ እናበልዮም ዝፅውዕዋ። ቫላንታይን ጓሉ ወዲኣ ንምርኣይ ማዕርግ እንደይ ተሃንጥያ ከም ዘላ ድሕሪ ምፍላጥ ናብ ዓርኩ ፍራንክ ይኸይድ እሞ ሓደ መፍትሒ ንኸምፅኡ ይሓቶ።
ክልቲኦም ንነዊሕ ደቃይቕ እናሓሰቡ ድሕሪ ምጽናሕ ድማ ዝተፈላለያ ተዋሳእቲ ተምፂኦም ናብ ናይ ጓሉ ዓለም ሓጎስ ክተምጽእ ትኽእል ትክክለኛ ተዋሳኢት ንምምራጽ ውድድር እናገበሩ ይጸንሑ። እቲ ምሸት ንሱ ቫላንታይን ገዛ ክምለስ እንከሎ ካብ ጁሊ ተጻሒፈ ኢሉ ዘዳልያ ደብዳቤ ምስተን ካልኦት ደብዳቤታት ይሓውሳ እሞ ንጓሉ ማጊ ንኽትሕጎስ ኢሉ ጥራይ ይህባ። ማጊ እቲ ደብዳቤ ብምርኣያ ተሓጒሳ እናዘለለት ሒዛቶ ናብ ክፍላ ተኣትሞ ማዕጾ ዓጽያ ምንባብ ትጅምር። ኣብቲ ደብዳቤ እውን ኣዲኣ ጁሊ ኣብ ቀረባ ግዜ ከም ትመጽን እታ ንምንባር ከም ዝተሃንጠየትን ተንብብ። ብዙሕን ከይጸንሐ ቫላንታይን ስልኪ ይድወለሉ እሞ ካብተን ጁሊ መሲለን ንኽዋሳኣ ውድድር ዝገብራ ነበራ ጓላት መሲልዎ ንኽዓጽዩ ይጓየ። ግን ቀስ ኢሉ ክሰምዓ እንከሎ እታ ሕዚ ስልኪ ዝደወለት ሰብ እታ ትኽክለኛ ጁሊ ምዃና ይፈልጥ። ንጓላ ማጊ ክትረኽባ ከም ትደሊ ስለ ዝነገረቶ እውን ኣብ ዝቕጽል መዓልቲ ብሓደ ኣብ ቀረቦም ናብ ዝነበረ መዘናግዒ ቦታ ይኸዱ እሞ ጁሊ ንኽትመጾም ተሃንጢዮም እናተጸበዩ ይጸንሑ። ኣብኡ ዝተጸበዩ ንሰዓታት ዋላ ይኹን ዳ እምበር ዓመታት ኮይኑ እዩ ተሰሚዕዎም። ድሕሪ ነዊሕ ትጽቢት እውን ጁሊ ትመጽእ እሞ ማጊ ናብ ጎየት ናብ ጁሊ ብምኻድ ንመጀመርያ ግዜ ናይ ኣዲ ሕቑፊ ተስተማቐር። ማጊ ኣዲኣ ብኣካል ብምርካባ ብጣዕሚ ተሓጒሳ ኣብቲ ቦታ እናተጫወተት እንከላ ቫላንታይን እዚ ዓመታት እንታይ እናገበረ ከም ዘሕለፈ ንጁሊ ንኽነግራ ይጥቀመሉ። ክልቲኦም ተመሪዖም ከም ዝነበሩን ግን ድማ ድሕሪ ዝተወሰነ ግዜ ከም ዝተፋትሑ ንማጊ ነጊሩ ከም ዘእመና ንጁሊ የረድኣ። ኣብ መንጎ ዝወግዖም ድማ ጁሊ ህይወታ ብደንቢ ጌራ ከም ዝተኻኸለትን ኣብ ኒውዮርክ ካብ ዘለዉ ፍሉጣትን ሃፋትምን ጥበቃታት ሓንቲ ንምዃን ከም ዝበቕዐትን ንቫላንታይን ትነግሮ። ሕዚ መጽህሉ ምክንያት ንማጊ ምስኣ ንምውሳድ ምዃኑ ነጊራ ድማ ንሳብ ዘይነብረሉ ሰዓት ንማጊ ክንደቦ ነዶን ኮይኑ ከዕብያ ስለ ዝኸኣለ ብተደጋጋሚ ተመጉሶ። ቫላንታይን ግን ማጊ ናብ ህይወቱ ካብ ትመጽእ እንድሓር ማዕረ ክንደይ ከም ዝተቐየረን ንሳ ዘይብሉ ህይወት ከመይ ገይሩ ከም ዝነብርን ስለ ዘይፈልጥ ናብ ኣሜሪካ ዝመጽሉ ምክንያት ዋላ ንሱ እንተነበረ ሕጂ ግን ብዚ ዜና ዝፈጺሙ ይተሓጐሰን። ድሕሪ ዝተወሰኑ ሰዓታት ወግዖም እናመልኡ ናብ ናይ ቫላንታይን ገዛ ይመጹ እሞ ኣብ ውሽጢ ኣትዮም ጁሊ ቫላንታይን ንማጊ ዝገዝአላ መጫወትታት ክትርኢ እንከላ ብጣዕሚ ትገረም። እታ ከም ትብል ጠፊእዋ ድማ ንደቃይቕ ኣፋ ኸፊታ ኣብቲ ክፍሊ ዝነበሩ መጫወትታት እናዘረት ትሪኦም። ናብ ናይ ማጊ ክፍሊ ክትኣቲ እንከላ ጁሊ ጓሎም ሕጉስቲ ኮይና ንኽትዓቢ ጥራይ ቫላንታይን ዘዳልዮም ናይ ሓሶት ፎቶታትን ደብዳቤታትን ትርኢ እሞ ብጣዕሚ ትድነቕ። ዝገበረቶ ተግባር ዋላ ትኽክለይ እምበር ዳ እምበር ካብ ቫላንታይን ንላዕሊ ጓላ ንምዕባይ ዘሐሸ ሰብ ከም ዘይነበረ እውን ርግፀኛ ትኸውን። ምክንያቱ ማጊ ሕጂ ብጣዕሚ ንፍዕቲ ጎበዝ ምስ ሰብ ትቀራርብ ፈጣን ቆልዓ ኮይና እያ ዓብያ ዘላ። ዝቕጽል ንግሆ ኣብ ናይ ጓላ ህይወት ቁሩብ ተሳትፎ ክህልያ ዝደለየት ጁሊ ንጓላ ማጊ ሒዛታ ትምህርቲ ትኸይድ። ማጊ ድማ ንኹሎም ኣዲ ክሳንታ ክሎዝያ ርኢኽያ ይትፈልጥ እናበሉ ዝቕልዱላ ነውር መማህርታ ሓደ ብሓደ እናዘረት ተርእያ። ማጊ ናብ ትምህርቲ ቤታ ክትኣቲ እንከላ ግን ቫላንታይንና ጁሊ ሓደ ከቢድ ውግዕ ንምውጋዕ ኣብቲ ከተማ ምንቅስቓስ ይጅምሩ። እዚ ጉዳይ ምስቲ ቅድሚ መዓልታት እቲ ዶክተር ኢልዎ ዝነበረ ነገር ዝተተሓሓዘ እዩ። ግን ቫላንታይን እቲ ጉዳይ ንኸልዕሎ ኣርእስቲ ክጽውዕ እንከሎ ጥራይ ጁሊ ስልኪ ድወለላ እሞ ብፍጥነት ናብ ኣኼባ ክትመጽእ ከም ዘለዋ ስለ ዝተነገራ ቫላንታይን ካብቲ ዶክተር ዝሰምዖ ሕማቕ ናይ ሕክምና ጉዳይ እንታይ ምዃኑ ንምስማዕ ዕድልን ከይረኸብና ንተርፍ። ግን ጁሊ ንቫላንታይን ኣብ ዝቕጽሉ መዓልታት ከም ትረኽቦ ቃልኣት ይሃሉ ብፍጥነት ናብ መኪና ተሰቒላ ትኸይድ። እቲ ምሸት ንሱ ቫላንታይን ናብቲ ናይ ቀረባ ዓርኩ ፍራንክ ይኸይድ እሞ ምስ ጁሊ ኣብ ቀረባ ግዜ ከም ዝተራኸበ ይነግሮ። ፍራንክ ብዛዕባ እዚ ጉዳይ ስቑኢሉ እናሰምዐ ድሕሪ ምጽናሕ እቲ ዶክተር ዘለካ ነገር ንጁሊ ነጊርካያ ኢሉ ይሓቶ። ፍራንክ እውን ንኽዛረባ እናተዳለየ እንከሎ ተደዊልዋ ስለ ዝኸደት እቲ ዕድል ከም ዘይረኸበ ይረድኦ። ኣብ ተመሳሳሊ ሰዓት ቫላንታይን ንጁሊ ብዛዕባ እቲ ጉዳይ ንኽነግራ ምንም ግዜ ኸባኽን ከም ዘይደሊ ንፍራንክ ይነግሮ። ምክንያቱ ካብ ጁሊ ዝጽበዮ ምስጋና የብሉን ክትሓዝነሉ እውን ኣይደልያን። ኣብ ዝቕጽል መዓልቲ ቫላንታይን ንጁሊ ይረኽባ እሞ ሒዞምዋ ናብ ግምግም ባሕሪ ይኸዱ። ኮፍ ኢሎም እናተጫወቱ ድሕሪ ምጽናሕ ድማ ጓሎም ትደቅስ እሞ ድሕሪ ዝኹሉ ግዜ ንምንታይ ኢኻ ሕጂ ጓልካ ክትረኽበያ ወሲንኪ ኢሉ ይሓታ። ጁሊ እዚ ኩሉ ግዜ ዋላ ካብኦም ተፈልያ ትሕልፎ እንኪ ሓሶቶም ሓዲራ ከም ዘይትፈልጥን ሓደ ግዜ ስድራ ክኾኑ ከም ዝኽእሉ ነበሩ እውን ከም እትሓስብ ንቫላንታይን ትነግሮ። ይኹን ዳ እምበር ሕጂ ናብኡ ዝመጽአሉ ምክንያት ንሱ ከም ዘይኮነ ግልፂ ትገብረሉ። ምክንያቱ ጓሎም ሕጉስቲ ገይሮም ንምዕባይን ኩሉ ሕልምታት ኣጋህድን ምግባርን ንሶም ሓዳር ምግባር ኣድላይ ነገር ይነበረን። ኣብ ተመሳሳሊ ሰዓት ሕጂ ጁሊ ምስ ሓንቲ ዓርካ እያ ትነብር ዘላ። ኣብ ዝቕጽል ሰሙን ድማ ንኽፋለጡ ሒዛታ ከም እትመጽእ ትነግሮ። ኣብ ዝቕጽል ሰሙን ከምቲ ዝተቋጸርዎ ቫላንታይን ንጓሉ ማጊ ሒዝዋ ኣብቲ ክንራኸበሉ ዝተባብሉ ቦታ እናተጸበየ ይጸንሕ። ድሕሪ ዝተወሰነ ግዜ እውን ጁሊ ንታ ምስኣ ትነብር ዘላ ዓርካ ሒዛታ ናብቲ ቦታ ትመጽእ። ጁሊ እዛ ሬኒ ትበሃል ዓርካ ካብ ሓፍታ ፈለያ ዘይትሪኣ እትፎትያ መሓዛኣ ምዃና ድሕሪ ምንጋር ንማጊ ማዕረኣ ክትሪኣ ከም እትኽእል ነጊራ ተፋልጣ።
ኣብቲ መዓልቲ ንሱ ማጊ ንጁሊና ሬኔ ናብቲ ቫላንታይን ዝሰርሐሉ ቦታ መፅን ስሩሕ ንኽሪኣ ትዕድመን። ቫላንታይን ኣብቲ ናይ ቀረፃ ሰዓት ዝገብሮም ሓደገኛ ናይ ስታንት ምንቅስቓሳት ክሪኣ እንከለዋ ድማ ብጣዕሚ ይድንግፃ። ኣብ ዕረፍቲ ሰዓቱ ጁሊና ቫላንታይን ትቐርብ እሞ እዚ ስሩሑ ሓደገኛ ስለ ዝኾነ እንተገደፎን ካሊእ ስራሕ እንተኣለሸን ከም ዝምረፅ ትነግሮ። ቫላንቲ ግን ብጣዕሚ ይናደድ። ንሳ ሓዲጋቶም ካብ ትኸይድ ንድሓር ንማጊ ዝግባእ ህይወት ንኸንበራ እዚ ስራሕ እዚ ክሰርሕ ከም ዝተገደደን ሕጂ ክገድፎ ከም ዘይክእልን ይነግራ። ጁሊ ንገዛኣ ክትምለስ ንበረራ ዝተወሰኑ ሰዓታት ምስ ቀረዮ ኩሎም ተኣኪቦም ምሳሕ ንምብላዕ ናብ ሓደ ቦታ ይኸዱ። ኣብኡ ኮፍ ኢላ ድማ ጁሊ ቫላንታይን ዝኹሉ ዓመታት ንማጊ ዝነግራ ነበረ ነገራት ሓሶት ምዃኑ ግልፂ ጌራ ተረድኣ። ኣነ ዓለም ንምድሓን ኮነ ሰባት ንምሕጋዝ ኣይከድኩን። እዞም ታሪኻት ኣቦኹ ዝነግረክ ነበረ እውን ሕማቕ ንኸይስምዐክ እምበር ሓቂ ኣይኮኑን ኢላ ንማጊ ትነግራ። ጁሊ እዚ ክትብል እንከላ ግን ብዛዕባ ባዕላይ ሓሰየትን። ህፃን እንከላ ኩሉ ሓላፍነት ንቫላንታይን ኣሰኪማቶ ከም ዝጠፍአትን ሕጂ ግን ነገራት ንምዕራይ ተመሊሳ ከም ዝመፀትን ትነግራ። እዚ ሰምዐት ማጊ በዲ ኣይኮነትን ተናዲዳ ብወባኣያ። ጁሊ ህፃን እንከላ ደርብያ ተዋላ ትጥፋእ ደኣ እምበር ቫላንታይን ንምንታይ እቲ ሓቂ ከም ዘይነገራ ካብ ዒንታ ነውዓት እናወረደ ብዝቆራረፅ ድምፂ ትሓቶ። ቫላንታይን ኣብ ከምዚ ሰዓት ጁሊ ከምዚ ጌራ ክተቃልዖ ፈፂሙ ይተፀበየን ነይሩ። እዚ ኩሉ ዝገበሮ እውን ንሳ ኣደ ዘይብላ ኮይኑ ንኸይስምዓን ካብ ናይ ካልኦት ሰባት ዝተፈለየ ቁልዕነት ንኸይህልያን ሓልዩ ምዃኑ በተደጋጋሚ ክረዳእ ይሙክር። ድሕሪ ዘሕዝን ኣጋጣሚ እዚ ጁሊ ንጓላ ትሰናባታ እሞ ኣብቲ ኤርፖርት ኣውደ ዓመትን ሰንበትን ጥራይ እናመፀት ንማጊ ምርኣያ ክትቅፅል ከም ዘይትደሊ ትነግሮም። ኣብ ዝቕፅል መዓልቲ እውን እንከይተፀበዮ ቫላንታይን ካብ ቤት ፍርዲ ናይ መፀውዕ መልእኽቲ ይመፆ። ለካ ጁሊ ማጊ ካብ ቫላንታይን መንጢላ ንምውሳድ ኣብ ቤት ፍርዲ ከይዳ ኣኸሲሳቶ። እቲ ዝሰርሐሎ ሓደገኛ ስሩሑን ናይ እንግሊሽ ሕፅረቱን ንማጊ ኣቦ ኮይኑ ንኽዕቢ እኹል ክእለት ከም ዘይብሉ ምኽንያት ገይራ። ይኹን ደኣ እምበር እቲ ናይ ፍርዲ ቤት ቆፅሮ ዝኣኸለሉ መዓልቲ ቫላንታይን ዋላ በተርጓሙ ገይሩ ዝዛረቦም ዝነበሩ ልቢ ዝነኽኡ ቃላት ናይቲ ስቑኢሉ ዝሰምዕ ነበረ ዳኛ ልቢ ይነኽኦ። ኣብ መጨረሻ ቫላንቲን ንጓሉ ኢሉ ዘሕልፎ መከራን መስዋእቱ ዝገበሮም ነገራትን ብምስማዕ ህፃን እንከላ ደርቢኽያ ዝኸድ ቆልዓ መፂኸት ምንጥልዮ ኣይትኽእልን ኢሉ ንማጊ ናይ ምዕባይ መሰል ንቫላንታይን ይህቦ። ጁሊ ግን ከምዚ ኢላ ብሓደ ግዜ ተስፋ ክትቆርፅ ድሌት ኣይነበረትን። ድሕሪ ደኣ ብሓቂ ጓሉ ኮይና ንምርግጋፅ እስኪ ናይ ዲኤንኤ ምርመራ ንገር ኢላ ማንም ሰብ ዘይተፀበዮ ሓሳብ ተቕርብ። እቲ ካብዚ ዝኸፍአ ነገር ግን እቲ ናይ ዲኤንኤ ምርመራ ውፅኢት ናብኡ ክመፅእ እንከሎ ቫላንታይን ትኽክለኛ ናይ ማጊ ኣቦ ከም ዘይኮነ እዩ ዘርኢ ነይሩ። ለካ መናእሰይ እንከለዉ ዝኸውልል ዝነበረ በይኑ ቫላንታይን ይነበረን ጁሊ እውን እያ። ሕጂ ቫላንታይን ትኽክለኛ ኣቦኣ ስለ ዘይኮነ እታ ናይ ደመ ዲኣ ጁሊ መንጢላ ክትወስዳ ትኽእል እያ። ግን እቲ ምስሊ ሃንደበት ክቕየር እንከሎ ቫላንታይን ብጣዕሚ ተናዲዱ ስለ ዝነበረ ማጊ ኣሕሊፉ ንጁሊ ንክህብ ኣይተዳልየን ነይሩ። ድሕሪ ብዙሓት ዓመታት ድማ ካብ ፖሊስን ካብ ጁሊን ንምምላጥ ናፍታ ዝዓበየላ ኣልኮፖኮ ትበሃል ናይ ሜክሲኮ ከተማ ይምለስ። ግን ብዝሕዝን መንገዲ ኣብኡ ክበፅሕ እንከሎ ኣቦኡ ቅድሚ ዝተወሰኑ ዓመታት ከም ዝሞተ ይፈልጥ እሞ ብጣዕሚ ይሓዝን። ኣብ ተመሳሳሊ ሰዓት ናብ ሎስ አንጀለስ ክንከይድ እንከለና ጁሊ ምስ ዓርካ ሬኒ ቫላንቲን ንጓላ ማጊ ሒዙ ናበይ ከም ዝኸደ ንምፍላጥ ኣብቲ ዓርኩ ንቫላንቲን ዝኾነ ፍራንክ ከይደን እናሓተትኡ ንረኽብን። ፍራንክ ብተደጋጋሚ ከም ዘይፈልጥ ዋላ ተተዛረበ ብተደጋጋሚ እናጨቕጭቓ ትፈልጥኻ ንገረና ወይ ክንከሰካ ኢና እናበላ እናፈራርሖ ይፅንሓ። ተናዲዱ ዝነበረ ፍራንክ እውን ዓቕሉ ይውድእ እሞ ካብ ኮፍ ዝበለሉ ተሲኡ ቫላንታይን ጓሉ ንኸይትሞቶ መዓልታዊ እናፈርሐ ከመይ ኢሉ ህይወት ብመከራ ይነብራ ከም ዝነበረ ይነግረን። ይኹን ደኣ እምበር ዝርዝር እዚ ጉዳይ እዚ ከምቲ ዶክተር ንሱ እውን ሚስጥር ገይሩ ይትሪፍዎ። ቫላንታይን ንምንታይ ካብ ጓሉ ንኸይፍለ ክንዲዚ ከም ዝፈርሕሎ እውን ግልፂ ይገብሮን። ድሕሪ ዝተወሰኑ መዓልታት ጁሊ ንሜክሲኮ ትኸይድ እሞ ኣብቲ ገምገም ባሕሪ እናተጫወቱ ንዝነበሩ ቫላንታይንና ማጊ ትረኽቦም። ቫላንቲን ብዘይተፀበዮ መንገዲ እውን ከምቲ ቀደም ንማጊ ካብኡ ፈለያ ክትወስዳ ከም ዘይተሓስብላ ትነግሮ እሞ ከም ስድራ ኣብቲ ገምገም ባሕሪ ብጣዕሚ ፅቡቕ ግዜ እናሕለፉ ይውዕሉ። ብዘሕዝን ኣጋጣሚ ቫላንታይን ብድሕሪት ሓደ ግዜ ሰባት ክሳብ ሕጂ መድሓኒ ዘይተረኽበሉ ብምንታይ ከም ዝመፅውን ዘይፍለጥ ናይ ልቢ ሕማም ሒዞም ከም ዝውለዱ ይነግረና። እዚ ሕማም እዚ ብዙሕ ኣይርአን፣ ግን ድማ ኣብ ሓደ ሰብ ተተራእዩ እቲ ሰብ መዓዝ ከም ዝመውት ፈፂምካ ኣይፍለጥን። ኣብ ዝኾነ ሰከንዲ ደቂሱ ተመሊሱ ዘይክትስእ ይኽእል እዩ። እቲ መዓልቲ ንሱ እናተዘናግዑ ድሕሪ ምውዓል ቫላንታይንና ጁሊ ኮፍ ኢሎም ማጊ ድማ ቀሲላ ዓይኒ ዓሚታ ኣብ ኢድ ቫላንታይን እናደቀሰት ንሪኣ። እቲ ክሳብ ሕጂ ተሓቢኡ ዝፀንሐ ልብኻ ዝሰብር ሚስጥር እውን ይወፅእ። ለካ እዚ ከቢድ ናይ ልቢ ሕማም ዝሓመመ ሰብ ቫላንታይን ዘይኮነስ እታ ንእሽተይ ህፃን ማጊ እያ። ድሕሪ ደቓይቕ ጥራይ ማጊ በቲ ሰለማዊ ድቃስ ኣቢላ መሊኣ ንኸይትትስእ ትመውት። ኣቦኡን ጓሉን ኣብ ሓደ ግዜ ስለ ዝሰኣነ ቫላንታይን ልቡ እዩ ተሰይሩ ነይሩ። ግን ኣቦኡ ዝኹሉ ግዜ ፍርሓት ከግጠሞ ኢሉ ዘዳልዮ ነበረ። ነዚ ምኽንያት እዚ ምዃኑ ይርድኦ።
ኣብ ልዕሊ እዚ ጓሉ እውን እታ ዘይተጸበያ ህይወትን ቢራ ደፋር ሰብ ስለ ዝቐየረቶ እናመስገነ ኣብቲ ገምገም ባሕሪ ድሕሪ ዝተወሰነ ግዜ እናተጓዓዘ ንረኽቦ። ማግ እውን ምስ ኣባ ሓጉኣ ኣብ ገነት እናተጫወተት ንሪኣ። ቫላንታይን ኣቦኡን ጓሉን ኣብ ህይወት ማንም ዘየምህሮ ትምህርቲ ከም ዘምሃርዎና ነገረና እውን ፊልምና ይውዳእ። ክሳብ ሕዚ እንድሕር ደኣ ብዓቕሊ ርኢኹምዎ ከም ዝፈተኹሞ ፈጺመ ይጠራጠርን። እንድሕር ፈቲኹምዎ እሞ ኣብ ኮመንት ፈቲና ኢልኩም ጸሓፉለይ። ኣነ ብወገነይ እዚ ፊልም 9 ወይ ክሓልፈ እስኹም ከ ካብ 10 ክንደይ ምሃብኩሞ ሓሳብ ርእይቶኹም ምክፋልን ከምቲ ልሙድ ቻናልና ሳብስክራይብ እና ቪድዮና ላይክ ምግባር ከይትርስዑ ደጊምና ክሳብ ንራኸብ ሰናይ ጻንሒት